ኣበሉ፣ ምስ ተወድአ፣ ሰይድና ጅብሪል ናይ ምውራድ ስራሕ እንታይ እዩ? ጠጠው ኣቢሎም እዮም። ድሕሪኡ ግን ኣብዚ ለይቲ እዚ፣ ክብረት ነዚኣ ለይቲ እዚኣ፣ ሰይድና ጅብሪል ሓታ ይወርዱ፣ ነዚኣ ለይቲ እዚኣ ክብሉ ማለት እዩ። نعم. وليلة القدر في رمضان في العشر الأواخر، في حديث عائشة رضي الله عنها قالت: قال رسول الله صلى الله عليه وسلم: تحروا ليلة القدر في العشر الأواخر من رمضان. መዓስ እዩ ለይለቱል ቀድር? ለይለቱል ቀድር ኣብ ዓሽር ኣዋኽር፣ ካብኡ ከዓኒ ኦድ ናምበር፣ ካብቲ ዓሽር ኣዋኽር ከዓ ኦድ ናምበር ናተን ለይለቱል ቀድር ይኸውን። ألا وهي 21، 23، 25، وكذلك 27، 29. እዚአን ኣብዚኣ ለይቲ እዚኣ ሓንቲአን ለይለቱል ቀድር እያ። ورحمة من الله سبحانه وتعالى أخفاها لعباده. ነቢ ዓለይሂ ሰላቱ ወሰላም ክነግርዎም ናይ ለይለቱል ቀድሪ መዓልቲ ምስ ከዱ፣ ክልተ ሰሓባ ኣብ መንጎኦም ዘይምርድዳእ ተረኺቡ፣ ዳሕራይ ነቢ ዓለይሂ ሰላቱ ወሰላም እንታይ ኮይኑ? ረሲዖማ፣ ረሲዖማ ነዚ ኡማ እዚ እዚኣ መዓልቲ እዚኣ ኣይበሉን። ስለዚ ለይለቱል ቀድር ኣይፍለጥን እዩ። መዓስ እያ እታ ለይቲ? لا تعلم፣ ኣይፍለጥን እዩ። ولكن أرجح الأقوال፣ መብዛሕትኡ ግዜ እትኾነሉ ለይለቱል ቀድር 27، كما قال ابن عباس رضي الله عنه، 27 መብዛሕትኡ ለይቲ ለይለቱል ቀድር እንታይ ትኾነሉ? ትውዕለሉ 27። ولكن እዚ ማለት ኩሉ ግዜ 27 ማለት ኣይኮነን። ኩሉ ሰብ 27 ክኸውን ከሎ መስጊድ ይመልእ፣ ጭቕጭቕ ይኸውን፣ ገለ ገለ ገለ፣ لا። 27 نعم፣ ብዙሕ ግዜ ለይለቱል ቀድር ትኾነሉ እንታይ ኣሎ? ፖሲቢሊቲስ ኣሎ፣ ግን ናይ ግድን 27 እያ ትበሃል ለይለቱል ቀድር የለን። ሙምኪን 21 ክኸውን ይኽእል፣ ሙምኪን 23 ክኸውን ይኽእል፣ ሙምኪን 25 ክኸውን ይኽእል፣ ወሙምኪን ክንደይ ክኸውን ይኽእል? 27፣ 29። ኣልሙሂም፣ ካብቲ ሕክማ ናይ ለይለቱል ቀድር ዘይምፍላጥ እንታይ የብለና ኣሎ? ሊኣኑ ሰባት ኣብ ዒባዳ ምእንትን ከሕልፍዎ። ተንፈልጥ ኔርና እንታይ ምገበርና ኔርና? ገዛና ኮፍ ኢልና ወርሒ ሙሉእ 27 ክትኸውን ከላ ዳጎየኻ ኬድካ መስጊድ ሰጊድካ ሓዲርካ ተወዲኣ ትብል። ወላኪን ላ፣ ወርሒ ሙሉእ እንታይ ክንጽዕርን ዒባዳ ክንገብርን ስለ ዝተደለየ፣ ነቢ ዓለይሂ ሰላቱ ሰላም ስለ ዝደለየ፣ ኣላህ ስብሓነ ወተዓላ ሕክማ ናቱ ከዓኒ እንታይ ገይርዋ እዚኣ ለይለቱል ቀድር እዚኣ?